ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? እምበኣር ከም ዝዝከር ውድድርና ብሰራሕተኛታት መንእሰያት ኢና ጀሚርና ኔርና። እቲ ውድድር ተዛዚሙ፣ ሕጂ ኸኣ ናብ ሓድሽ ወቕቲ ነብል ኣለና። ዘለናዮ ቦታ ዞባ ማእከል ከተማ ኣስመራ ኣብ ንኡስ ዞባ ገዛ ማንዳ ኢና ዘለና። ስድራ ቤት ከሊፋ ዓብዱን ሶፍያ ዓብደልኑርን ናይ ሎም መዓልቲ ተወዳደርትና ስድራ ቤት እዮም ክኾኑ። የቐንየልና። ቅድሚ ውድድርና ኸኣ ናብ ሌላ ከነብል ብኣቦ ስድራ ክንጅምር። ስመይ ከሊፋ ዓብዱ ይበሃል። ኣብ ኣስመራ ተወሊደ ዓብየ። ኣብ ኣስመራ ተማሂረ። 94 ድማ ቀዳማይ ዙርያ ሃገራዊ ኣገልግሎት ወሪደ። ድሕሪ ሳልሳይ ወራር ድማ ተመሊሰ፣ ናይ ዩኒቨርሲቲ ትምህርቲ ስለ ዝነበረኒ ካብኡ ስለ ዘኸተትኩ ትምህርተይ ቀጺለ። ኣብ ሓልሓለ ኮለጅ ብቀዳማይ ዲግሪ ቢዝነስ ኣድሚኒስትሬሽን ተመሪቐ። ኣብዚ እዋን እዚ ኣብ ሚኒስትሪ ፍትሒ ቤት ጽሕፈት ዋና ኣኽባሪ ሕጊ ከም ምምሕዳርን ፋይናንስን ኮይነ የገልግል ኣለኹ። ሽመይ ሶፍያ ዓብደኑር እበሃል። ኣብ ኣስመራ ተወሊደ፣ ኣብ ኣስመራ ዓብየ። ሕጂ ድማ ኣብ ገዛ ማንዳ ነብር ኣለኹ ማለት እዩ። መጀመርታ ሽመይ ይስራ ከሊፋ ይበሃል። ተማሃሪት ቤት ትምህርቲ ልምዓት ክፍሊ 11 ማለት እዩ። ናይዛ ገዛ ድማ ካልኣይቲ ውላድ ኣለኹ ማለት እዩ። ሽመይ ኣነ መሓመድ ከሊፋ እበሃል። ተማሃራይ ሻብዓይ ክፍሊ ናይ ሓርበኛታት እየ። ሕጂ ድማ ከም ሳልሳይ ደረጃ ናይ ውላድ ሒዘ ኣለኹ። ኣነ ሽመይ ኢማን ከሊፋ እበሃል። ኣብ ቤት ትምህርቲ ሳሊና እመሃር ሳልሳይ ክፍሊ። ሓደ ኣባል ኣለና በኹሪ፣ ኣብ መበል 34 ዙርያ ሃገራዊ ኣገልግሎት ወሪዱ፣ ኣብዚ ሕጂ እዋን ኣብ ባጽዕ ይርከብ። ኣብ ሓዳር ኣስታት 20 ዓመት ጌርና ኣለና። ብስድራ ኢና ተላሊና። ብስድራ ተላሊና፣ እቶም ስድራና ኸኣ ኣፋለጡ ስለ ዝነበሩ፣ ባዕሎም ንዓይ ኣማጺኦምለይ። ተመርዒና ኣብ 2001፣ ኣርባዕተ ድማ ወሊድና። ሌላና ከምኡ እዩ። ማሲ ብስድራ እዩ ነይሩ። ንሱ ኣብ ሃገራዊ ኣገልግሎት እዩ ነይሩ ሽዕኡ። ካብኡ ምስ መጸ እዩ እቲ ሌላና ብስድራ ምስ ተማጽኡልና ሽዕኡ ተመርዒና ክሳብ ሕጂ ድማ ኣብ ምዉቕ ሓዳር ንርከብ ኣለና ማለት እዩ። ኣብ ስድራ እዩ ነይሩ እቲ ሌላ እምበር ነንሕድሕድና ንሕና ዋላ ሓንቲ ሌላ ኣይነበረናን። እዚ ውድድር እዚ ናይ ታሪኽ ውድድር እዩ። ሕጂ ኣብ ስድራ ቤታት ከኣ ናቶም ኣገባባት ከኣ ኣለዎም። ሕጂ ንስኹም ኣቦን ኣደን ብኸመይ ኢኹም ትተሓባበሩ ንደቅኹም ባህሊ፣ ስነ ምግባር፣ ታሪኽ ክትምህሩ ከለኹም? እወ፣ ከም ኩሉ እቲ ኤርትራዊ ሃገራዊ ክብርታት፣ ንሕና ድማ ንደቅና ኩሉ ግዜ ባህሎም፣ መንነቶም፣ ታሪኾም ንኽፈልጡ ኩሉ ግዜ ንሕግዞም ማለት እዩ። ኣብ ትርፊ ግዜና ተኣኪብና ኩሉ ግዜ ብዛዕባ ታሪኾም፣ መንነቶም፣ ሃገሮም ኩሉ ግዜና ንነግሮም ማለት እዩ። ቡያ ትከታተልዋ ዶ? እወ፣ ንከታተላ ኢና። ክንደይ ካብቲ ሕቶታት መሊስኩም? ሽዑ ኣጋጣም እታ ናይ ገዛና ወግዒ ቡን ትበሃል ማለት እዩ፣ ኣብ ምሸት እያ ትካየድ። ኣብ ምሸት ስለ ዝኾነት ኩላህና ምስ ተኣከብና ኮፍ ኢልና ኢና ንከታተላ። ዳሕራይ ኣብ ነንሕድሕድና ወላ ከም ክስታይ ኢና ንጥቀመላ፣ እንዳመለስና ክስቶ መሊሱ ኣነ መሊሰ እንዳበልና ወላ ነንሕድሕድና እንዳተወዳደርና ኢና ንምልሳ ማለት እዩ። ዝነፍዐ ኣብ ታሪኽ ካብዛ ስድራ መን እዩ ዘሎ? ናይዛ ቡያ ማለት እዩ ኣብ ታሪኽ መጀመርታ ፋዘር እዩ ማለት እዩ እቲ ዝነፍዐ። ምክንያቱ ኣብቲ ናቱ ኣብቲ ኩነታት ናብቲ ንኣብነት ኣብ ናይ ሳልሳይ ወራር ኣብዚ ናይ ትግራይ ወራራት ስለ ዝነበረ እውን እቲ ዝዓበየ ፍልጠት ናይ ፋዘር እዩ ዘሎ ማለት እዩ። ድሕሪኡ ማዘር ኣላ፣ ድሕሪኡ ድማ ወገነይ ድማ ከም ዕብይ ዝበልኩ ማለት እዩ ኣነ ኣለኹ። ድሕሪኡ መሓመድ፣ ድሕሪኡ ከዓ እዛ ንእሽተይ ሕሳስ ልደ ማለት እዩ። ብፍልጠት ምክንያቱ ናይ ታሪኽ ስለ ዝበሃል ደሎሲ ኣነ ሕጂ 11 በፂሐ እቲ ድመሃር ግድን ተማሂረ ኣለኹ። መሓመድ እውን ከምኡ በፂሕዎ ኣሎ፣ ዳርጋ ተማሂርዎ እዩ። እዚኣ እውን ከም ብዓቕማ ባዕልና እንዳማሃርናያ ማለት እዩ በፅሐቶ እንደላ ኣብቲ ትምህርቲ፣ ንሕና ግን ባዕልና እንዳፍለጥናያ ቡያ እውን እንዳተኸታተለታ እኹል ንዓ ድምጥን ፍልጠት ሒዛ ኣላ ማለት እዩ። ኣብዚ ኮፍ ኢልና ብስድራ ተኣኪብና ማለት እዩ። ፋዘር ናቱ ታሪኽ ደዕልሎ ኣሎ። ካብ መጀመርታ ንሱ ዝሓለፎ ተመክሮታት የዕልለና እዩ። ማዘር እውን ብወገና ናይ ኣቦሓጎታታ ናይ ኣቦታታ ዝነበረ ታሪኽ ትነግረና። ከምኡ እውን ናብ ዝተፈላለየ ናትና እውን ምስ መሓዙትና ዲና ኮይና ምስ ኣዕሩኽትና ዲና ኮይና ንወስዶ ኣሎ ማለት እዩ። ኣብዚ ናይ ሃማመት ኩሉ ትምህርቲ ወሲድናዮ ኢና። ካብ መጀመርታ ፊተውራሪ ጀሚረ ማለት እዩ። ፊተውራሪ ተማሂረ፣ ድሕሪኡ ሕመረት ቀጺለ ኣብ ታሽዓይ ክፍሊ፣ ኣብ 10ይ ክፍሊ ድማ ሕጂ ዘን ኣብዛ ዝሓለፈት ዓመት ማለት እዩ ከም ማእከላይ ደረጃ ካድር ሰልጢነ ማለት እዩ። ቡያ ትከታተልዋ ተነይርኩም፣ እቲ ዝበዝሐ ዝወሰኸትልኩም ፍልጠት ኣበይ እዩ ነይሩ? ሕጂ ቅድመ ታሪኽ ኣሎ፣ ድሕረ ታሪኽ ኣሎ፣ ንባዕሉ ታሪኽ ብረታዊ ቃልሲ ኣሎ፣ ምስ በዓል ዝተሓሓዝ ኣሎ። ሕጂ ኣበየናይ እዩ ዝያዳ ኣፍልጦኹም ዓብዩ ካብቲ ዝሓለፈ ተመክሮ? ሕጂ እዛ ቡያ ፍልይቲ እያ ነይራ፣ ኩሉ እያ ትድህስስ ነይራ። ሕጂ ኣብ ኩሉሲ እቲ ፍልጠትናስ ኣዕሙቓትና ክንብል ንኽእል። ንኹሉ ትድህስስ ስለ ዝነበረት፣ ዋላ ቅድመ ቅድም ናይ ቅድም ታሪኽ ናይ ሰውራ ኩሉ እያ ስለ ትትንክፍ ስለ ዝነበረት ብጣዕሚ እያ ፍልጠትና ኣዕብያቶ ክብል ክእል። ኩሉሲ ኔርካዮ ማለት ኣይኮነን። ሕጂ እቲ ዘይነበርካዮ ኣቐዲምካ ድሓለፈካ ታሪኽሲ ካብኡ ትሰምዖ ማለት እዩ። ሕጂሲ ብዙሕ ነገር ስለ ዘሎ ታሪኽ ናይ ኤርትራ ብፍላይ እቲ ናይ ቅድም ዝነበረ ቅድሚ ንሕና ምንባርናሲ ብታሪኽ ኢኻ ክትሰምዖ። ሕጂ እሱ ኣብኡ ብዙሕ ኣፍልጦ ነይሩ ሂባሃልና ክብል እኽእል ማለት እዩ። ሕጂ ንስኹም ከም ፈለምቲ ናይ ቡያ ተወዳደርቲ፣ እዚ ውድድር እዚ እንታይ ዓይነት ጽልዋ ከሕድረልኩም ተስፋ ትገብሩ ወይ ኣገዳስነቱ? እቲ ፍልጠት እንዳሰፍሐ ክኸይድ እዩ። እቲ ሰብ ከዓ ኣፍልጡ እንዳዓበየ ስለ ዝኸይድ ኣብ ከምዚ ኣጋጣሚታት ብጣዕሚ እዩ ጽቡቕ። እዚ ዓቢ ምዕባለ እዩ፣ ዓቢ ዝላ እዩ ክበሃል ይከኣል። ብጣዕሚ ጽቡቕ። ኣፍልጦና ብኡ መጠን ከዓ እንዳዓበየ ክኸይድ እዩ፣ ናይ ኩሉ ማለት እዩ። ናይ ኩሉ ተኸታታሊ ኣፍልጦ እንዳዓበየ ክኸይድ እዩ። ካብ ብውልቀ ሰባት ሕጂ ናብ ስድራ ሰጊሩ ኣሎ። ኣብ መጻኢ እውን ብኻልእ ኣገባብ ክቐርብ እዩ ዝብል እምነት ኣለና። ስለዚ እቲ ፍልጠት ድማ ብኡ መጠን ናይ ኩሉ ሰብ እንዳዓበየ ክኸይድ እዩ ዝብል እምነት እዩ። ሕራይ እምበኣር ምስ ፈላሚት ተወዳዳሪት ስድራ ቤት ከሊፋ ዓብዱን ሶፊያ ዓብደልኑርን ኢና ክንላለ ጸኒሕና። ጽቡቕ ሌላ ግበረልና። ቀጺሉ ናብ ውድድርና ከነብል ኢና። ናብ ቦታ ውድድርና ከብለኩም። የቐንየለይ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ሕራይ ክቡራት ተኸታተልቲ፣ ከም መእተዊ ከምዚ ክትብሎ ዝጸንሐት ሄለን፣ ናይ ሎማዓንቲ ኣዳሊናዮ ዘለና ውድድር ታሪኻዊ ፍልጠት ቡያ ኣብ መንጎ ስድራ ቤት ዝግበር ውድድራት እዩ ክህልወና። ሰናይ ምክትታል። ናብ ሕቶታት ክንኣቱ ኢና። ሕራይ እንቋዕ ደሓን መጻኹም ደጊመ። እንቋዕ ደሓን ጸናሕኪ። እቲ ሕቶታት ናብ ታሪኽ ጠቀስ ዝኾነ ሕቶታት እዩ ክህልወና። ብተኻእለ መጠን ኣዛናይ ኮይኑ ክቐርብ ክንፍትን ኢና ማለት እዩ። እተን ንኽተለን ነገራት ከዓ ክነግረኩም። እተን ደቃይቕ ተዋሂበናና ዘለዋ ንሓንቲ ሕቶ 1 ደቂቕን ፈረቓን እያ ክትከውን። መልስታትና እቶም ንምልሶም ተመያይጥና ክንምልሶም ንኽእል ኢና፣ ብናይ ስድራ ቤት ጉጅለ ይካየድ ስለ ዘሎ ማለት እዩ። እቲ መልሲ ከዓ ንጹር ክኸውን ይሕተት። ናይ ዳንነት ነገር ከዓ መልስታትኩም ተራእዩ ደሓር ድሕሪ እዚ መደብ እዩ ክንገር ማለት እዩ። ሕጂ ጌጋ ወይ ከዓ ንጹር መልሲ ወይ ጥዑይ መልሲ ዝበሃል ኣይክህልወናን እዩ ማለት እዩ። ክጅምር? ተዳሊኹም? ተዳሊና። ሕራይ፣ ከም መእተዊ ክኾነና ግን ኣብ ታሪኽ ዘለና ተገዳስነት፣ ኣብ መእተዊ እኳ ተገሊጹ ነይሩ፣ ዓንተወይ እውን ተኸታቲለዮ ነይረ። ግን ኣብ ታሪኽ ዘለና ተገዳስነት ብኸመይ እዩ ዝጅምር? ታሪኽሲ ግድን ኢኻ ክትግደስ። ምኽንያቱ ሕሉፍ ታሪኽካ እንድሕር ዘይትፈልጥ ኮንካ መጻኢኻ እውን ኣይትፈልጥን ኢኻ ማለት እዩ። ስለዚ ኩሉ ሰብሲ ታሪኹ ክፈልጥ ግድነት እዩ። ምኽንያቱ ሕሉፉ ፈሊጡ እዩ መጻኢኡ ዘውሕስ። ስለዚ ኣብ ታሪኽሲ ደሓን ቁሩብ ከም ኩሉ ኤርትራዊሲ ንግደስ ኢና ብዓቕምና። ይስራኽ። እዎ ግድን፣ ታሪኽካ ዘይትፈልጥ ተኾይንካሲ ወዲ መን ኢኻ ክትበሃል? ወዲ መን ትበሃል ምዃንካሲ ኣይትፈልጥ ኢኻ ማለት እዩ። ስለዚ ታሪኽ ሕሉፍና ክንፈልጥ እንተኾይንና ተገዲስና ኣተኪርና ድሓለፈ ኣጋጣሚታት ግድን ፈሊጥና ኢና ኣብ ዝህሉ ደለናዮ ደረጃ ክንህሉ ደለና ማለት እዩ። ስለዚ ኣገዳስነት ናይ ታሪኽ ብጣዕሚ ዓብዪ ድብል ማለት እዩ። ሕራይ፣ ኣብዛ ታሪኻዊ ፍልጠት ቡያ ናይ መጀመርታ ተወዳደርቲ ብስድራ ቤት ደረጃ ኢኹም ማለት እዩ። እንቋዕ ሓጎሰኩም። Thank you። መስክላ። ሕራይ፣ ክጅምር እየ። ኣዛናይ ኣጆኹም። ኤርትራ ሃገርና ሽዱሽተ ምምሕዳራዊ ዞባታት ኣለዋ። ነፍሲ ወከፍ ዞባ ድማ ማእከል ወይ ርእሰ ከተማ ኣለዋ። ሽዱሽቲኤን ርእሰ ከተማታት መምስ ዞባአን ጥቀሱ። ዞባ ጋሽ ባርካ ባረንቱ፣ ዞባ ዓንሰባ ከረን፣ ዞባ ሰሜናዊ ቀይሕ ባሕሪ ማሳዋ፣ ዞባ ደቡባዊ ቀይሕ ባሕሪ ዓሰብ፣ ዞባ ደቡብ መንደፈራ፣ ዞባ ማእከል ድማ ኣስመራ። ጽቡቕ መልሲ መሓመድ። ኣበይ ኢኻ ትፈልጠን እዚኤን? ብትምህርቲ ዋላ ብትምህርቲ? ኣብ ትምህርቲ ወላ ኣብ ገዛና። ኣብ ትምህርቲ ብምንታይ ዓይነት ሳብጀክት ትመሃርዎ? ኣብ ዜግነታዊ ትምህርቲ ወይ ሲቲዘንሺፕ። ዜግነት። ጽቡቕ። እንቅጽል? ኣራይ። ፍቕሪ ሃገር ካብ ስድራ ቤት ይጅምር ዝብል ኣበሃህላ ኣሎ። እንታይ ማለት ምዃኑ ግለጹ። ፍቕሪ ሃገር ማለት ከ እንታይ ማለት እዩ? ፍቕሪ ሃገር ካብ ስድራ ይብገስ ክበሃል ከሎ፣ እታ ስድራስ መሰረታዊት እያ። ስድራታት ድማ ኩለን ተደማሚረን ሃገር ስለ ዘቖማ፣ ሕጂ እታ ስድራ መሰረት እያ ንኹሉ፣ ንፍቕሪ ሃገር ማለት እዩ። ካብ ስድራ ኢኻ ትጅምር ኩሉ። ካብ ስድራ ኢኻ ትመሃሮ ፍቕሪ ሃገርካ፣ ፍቕሪ ህዝብኻ፣ ታሪኽካ፣ መንነትካ ካብ ስድራ እያ ትጅምር። ናይ ኩሉ ስድራታት እኩብ ድማ ሃገር ይፈጥር ማለት እዩ። ሕጂ ፍቕሪ ሃገር ማለት ድማ እዚ ኩሉ ክገልጾ ዝጸናሕኩ፣ ፍቕሪ ህዝብኻ ማለት እዩ። ፍቕሪ መሬትካ፣ ተወፋይነትካ፣ ክብርታትካ፣ መንነትካ፣ እዚ ኩሉ ኣብ ፍቕሪ ሃገር ይጠቓለል ማለት እዩ። ዩስራ ክትምልእሉ ትኽእሊ ኢኺ። ፍቕሪ ሃገር ክንብል ከለና ሲ ኩሉ ነገርካ ንሃገርካ ክትብጅወላ ከለኻ ማለት እዩ። ንኣብነት ክንብል ከለና፣ ኣብነታዊ ክትከውን ከለኻ፣ ተወፋይ ክትከውን ከለኻ፣ ሓድነት ከተቕውም ከለኻ ኣብ ነንሕድሕድካ፣ ከምኡውን ተረዳዲእካ ኣባኻ ደሎ ሽግራት ፈቲሕካ ሃገርካ ክትከውን ማለት እዩ፣ ፍቕሪ ሃገር ማለት እዩ። ሕራይ ጽቡቕ። ኢማንከ እንታይ ማለት እዩ ፍቕሪ ሃገር? ኣጆኺ። ፍቕሪ ሃገር ማለት ከምዚ ክብልዋ ዝጸንሐ። በሊ እስከ ባዕልኺ እንታይ ትመሃሩ? ፍቕሪ ሃገር ገለ ክበሃል ሰሚዕኪ ትፈልጢ ዶ? ፍቕሪ ስድራ ቤት ከ እንታይ ማለት እዩ? ፍቕሪ ስድራ ቤት ማለት ፍቕሪ ህዝቢ ማለት እዩ። ኣጆኺ። ፍቕሪ ስድራ ቤት ማለት ንስድራ ቤትካ ምፍቓር። ማማ ባባ ትፈትውዮም ዶ? እወ። እሞ እሱ ዶ ኣይኮነን ፍቕሪ ሃገር ወይ ፍቕሪ ስድራ ቤት ዝበሃል? ከመይ ኣሎ ሕቶታት? ኣዛናይ እዩ? እወ። ከቢድኩም ድዩ? ኖ፣ ኖ። ኣራይ። ንቅጽል ኢና። ብሓባር ብሓባር ኮይንኩም ዝደለኹማ መዝሙር ንሃገር ዝውክል ወይ ከዓ ደርፊ ኤርትራዊ ማለት እዩ ዘምሩ ወይ ከዓ ድረፉ። ሓራይ፣ እታ መሪጽናያ ዘለና ቀንዲ ዓንዲ ናይ ሓንቲ ካብተን ዓንድታት ናይ ሓንቲ ሃገር ትበሃል ማለት እዩ፣ መዝሙር ኤርትራ፣ እሳ ክንዝምራ ወሲንና ኣለና ማለት እዩ። እቲ ማይክሮፎን ሒዝና፣ ሓደ፣ ክልተ፣ ሰለስተ። ኤርትራ፣ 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 በዓል ደማ እናልቀሰ ተደምሲሱ፣ መስዋእታ ብሓርነት ተደቢሱ። ኤርትራ፣ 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 በዓል ደማ እናልቀሰ ተደምሲሱ፣ መስዋእታ ብሓርነት ተደቢሱ። መዋእልና ክሳብ ዕላማ፣ ትምህርቲ ጽንዓት ኮይኑ ስማ፣ ኤርትራ ዝሓበን ውጽዓት ኣመስኪራ ሓቂ ከም ትዕወት። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ፣ ናጽነት ዘምጸሉ ውዕል ንህንጻ ንልምዓት ክንሰርሕ፣ ስልጣኔ ከነልብሳ ግርማ፣ ሕድሪ ኣለና ግምጃ ክንስልማ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ሕራይ፣ የቐንየልና፣ ጽቡቕ መዝሙር። ሕራይ፣ እዚኣ ሓንቲ ካብተን ሃገራዊ መዝሙራትና እንድያ። ካልእ ሃገራዊ መዝሙር ከ ንፈልጦ ኣሎ ዶ? ኣነ ሓግዘኩም እየ። ምረጹ ጥራይ። ጽንዓትና ዶ ክንገብራ? ሓራይ። ጽንዓትና፣ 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 ጽንዓትና መኸቴና፣ ጽንዓትና እምቢታና፣ ጽንዓትና፣ ጽንዓትና እዩ ውስነትና፣ ጽንዓትና ቀጻልነት፣ ቀጻልነት፣ ጽንዓትና ህላዌና፣ ጽንዓትና ህላዌና፣ ጽንዓትና፣ ጽንዓትና እዩ ውሕስነትና፣ ጽንዓትና ቀርና ሰሚሮ ተናይ ደገን። ደሓን፣ ካልእ ግዜ ኣጽኒዕኪ ምስ መጻኺ ክትዝምርልና ኢኺ። ድምጽኺ ፈትየዮ ኣለኹ። ሕራይ፣ ክንቅጽል ኢና። ኤርትራ ዝብል ቃል እንታይ ማለት እዩ? ነየናይ ክፋል ናይ ኤርትራ ኸ ይውክል? ኤርትራ ድብል ሽም ማለት እዩ፣ ካብ ቀያሕቲ ዕምበባ ወይ ቀይሕ ዕምበባ ናይ ባሕሪ ዝወፀ ኮይኑ፣ ንገማግም ሃገርና፣ ገማግም ባሕሪ ናይ ኤርትራ ድውክል ማለት እዩ። ቋንቋ ብምንታይ? ግሪኽ። ብግሪኽ ዶ? ብግሪኽ። ወይ ግሪኽ ወይ ጥልያን ሓዲኡ ርገጹ። ግሪኽ፣ ናይ ግሪኽ ቋንቋ። ብግሪኽ ማለት እዩ። ሕራይ። መሓመድ፣ ካብ ኣስመራ ወጻኢ ናበይ ተንቀሳቒስካ ትፈልጥ? ናብ ድባርዋ፣ በዛ ዓድታት ካብ ዞባ ማእከል ዘሎ ወይ ካብ መንደፈራ ወጻኢ። ገማግም ባሕርና ክትብል ጸኒሓ እሞ ይስራ፣ ባጽዕ ገለ ከይድካ ኣይትፈልጥን? ኣይተዛወርካን? ደሓን፣ ካልእ መዓልቲ ደሓን። ኣብ ድባርዋ ከ እንታይ ርኢኻ? ኣብ ድባርዋ ብዙሕ ኣሎ፣ ኣብኡ ኣሎ ከምዚ ቀላይ ዓይነት፣ ኣብኡ ከይድካ እንዳተዘናጋዕካ ኣንጺፍካ ተዕልል፣ ገለ ቡን ትሰቲ፣ ብዙሕ ኣሎ። ጽቡቕ። ሩባታት። ኢማን ከ? ሩባታት። ኣበይ ኬድኪ ትፈልጢ? ኣብ ድባርባ። ካልእ ከ? ካልእ ረሲዕክዮ? ሕራይ፣ ሕራይ። ክንቅጽል ኢና። ሓምሸይቲ ሕቶ ትኸውን ኣላ ማለት እዩ። ስለምንታይ እዩ ናቕፋ መጸውዒ ባጤራ ኤርትራ ኮይኑ? ናቕፋ ትምህርቲ ጽንዓትን መኸተን ስለ ዝኾነት፣ ብሓንሳብ ብሓራ ምስ ወጸት ብጸላኢ ስለ ዘይተደፍረት። ዳግማይ ናብ መግዛእቲ ስለ ዘይተመልሰት። እወ። ካልእ ከ ክምልኣሉ ዝኽእል ኣሎ? መሓመድ፣ ናቕፋ ተዛዊርካ ትፈልጥ ዲኻ? ናብ ከተማ ናቕፋ ትፈልጣ ዶኸ? ዋላ ኣብ ቴሌቪዥን? ብቴሌቪዥን ሓንሳእ ርእየያ ነይረ። ኣብ ናቕፋ ንዝክሮ እንታይ ኣሎ? ካብ ታሪኽ ዝጠቕስዎም ነገራት፣ ካብ ትዝክሮ ወይ ኣብ ትምህርቲ ዝተማሃርካዮ? እሱ እቲ ዝበልዎ እንድዩ፣ ሓንሳእ ካብ ጸላእቲ ሓራ ምስ ወጸትሲ ብድሕሪኡ ኣብ መግዛእቲ ኣተወት ኣሎ ማለት እዩ። ሕራይ፣ ምስኣ ኸኣ ስለ ትተሓሓዝ፣ ባጤራና ናቕፋ እዩ ዝበሃል። ኣብ ባጤራና ኸኣ ካብ 1 ናቕፋ ጀሚርካ ክሳብ 100 ናቕፋ ዝተፈላለዩ ዓይነት ብሄራት ስእልታት ኣሎ። ሕጂ በብሓደ ክሓተኩም እየ ማለት እዩ። ይስራ፣ ኣብ 100 ናቕፋ እንታይ እንታይ ብሄራት ኣለዉ? እንታይ ዓይነት ስእሊ ከ ኣሎ? ሓግዝዋ። እታ ስእሊ እኮ ሓረስታይ ኣብዑር ሒዙ እንዳሓረሰ እያ ተርኢ። እተን ብሄራት ግን እንተዘይተጋጊና፣ ኩናማ፣ ብዳዌት፣ ትግረ እታ ሳልሰይቲ ኸዓ ሰን ይመስለኒ። መሓመድ ከ ኣብ 5 እንታይ ዓይነት ስእሊ ኣላ? ኣብ 5 ናቕፋ እታ ስእሊ ብድሕሪት ዘላ፣ እቶም ናይ ብሄራት ዘይኮነስ፣ እታ ብድሕሪት ዘላ ስእሊ እንታይ ኣላ? ቆልዓ ጀብጀብ ርእሱ። ብድሕሪት፣ ብድሕሪት። ናይ 5 ቅርሺ እንታይ ኣሎ? ክሕግዘኩም ዶ? በዚ ሰገነይቲ ገጽና ገለ ክንከይድ ከለና እንታይ ንርኢ? እንታይ ትበሃል? ዳዕሮ። ዳዕሮ ሓሙሽተ ትበሃል። ሕራይ። ጽቡቕ። ክንቅጽል ኢና። ካብ ኣስመራ ክሳብ ናቕፋ ክንደይ ኪሎ ሜትር እዩ? ናይ ናቕፋ እያ ዘላ እዛ ሕቶ። ኣብቲ 200ታት እንድያ፣ 220 ስእሊ እያ ፈተና እዚኣ ማለት እዩ። 227 እያ መስለኒ፣ 227 ኪሎ ሜትር። ገሚትኪ ዲኺ ዋላ ናይ ብሓቂ ኢኺ ፈሊጥኪ? እዋ፣ ኣብ ሓደ ሰሚዐያ ነይረ፣ ኣብ ዝተፈላለየ ዓይነት መደብ ዋላ ንገብር ኢና፣ ኣብ ናይ ሃማመተ ደረጃ ናይ ንኡስ ዞባ ገዘባንዳ ቤት ትምህርቲ ልምዓት ኣሎ፣ ሰሚናራት ንእከቦ፣ ኣብ ውድድር ንገብር ኢና። ዝተፈላለየ ዓይነት መጻሕፍቲ ኢና ንገናጽል፣ ናይ ታሪኽ ብዙሕ ዓይነት መጻሕፍቲ ገንጺልና ኢና። ኣብኡ ዝተፈላለየ ዓይነት ሕቶ ስለ ዝሓቱና፣ ኣብኡ ሓንሳእ ምስ ተጋገኻዮሲ ክትጋገ ኣይትኽእልን ኢኻ ሕጂ። ጽቡቕ፣ ስለዚ ጽቡቕ እዩ። ንታሪኽ ዝጠቕሱ መጻሕፍቲ ዘንበብክዮም እንታይ እንታይ ኣለዉ? ኣሎ፣ ሓምድ ኢድሪስ ዓዋተ ሕጂ ኣንቢብናዮ ነርና፣ ብምእታታ መጽሓፍ ኣይንፈላለ ኣንቢብናዮ ነርና። ከምኡውን ሓጺር ህዝቢ ታሪኽ ኤርትራ ገለ ድብል ብዙሕ መጽሓፍቲ ኣንቢብና ነርና። ጽቡቕ፣ ጽቡቕ። ካብ ኣስመራ ናብ ድባርዋ እዩ ወጺኡ ዝፈልጥ ኢልካኒ መሓመድ። ክንደይ ኪሎ ሜትር ትኸውን ኣስመራ ድባርዋ? ድባርዋ እስከ 32 ኪሎ ሜትር። 32። እወ። ድባርዋ ኣብ ምንታይ ዞባ እያ ደላ? ድባርዋ ኣብ ዞባ ደቡብ። ዞባ ደቡብ። ጽቡቕ፣ ጽቡቕ። ሕራይ ክንቅጽል ኢና። ኤርትራ ሃገርና ድሕሪ እቲ ከቢድ መስዋእቲ ከፊላ ኣብ 1991 ዘረጋገጸቶ ሓርነት ሃገራዊ ረፈረንደም ኣካይዳ እያ። ረፈረንደም ኤርትራ መዓስ ተኻይዱ? ዕለት፣ ወርሒ፣ ዓመተ ምህረት። እሺ፣ ሃገራዊ ረፈረንደም ዕለት 24 ጉንበት 1993 ተኻይዱ ማለት እዩ። ናይ መወዳእታ መልሲ ክወስዳ? 23 ጉንበት 1993። ተረዳድኡ፣ ቅድሚ ምምላስኩም ተረዳድኡ። ካብ 20 ሶፊያ እንታይ ኢልኪ? ሚያዝያ። 23 ሚያዝያ 1900 ካብ 21 ክሳብ 23 ወርሒ 4 1993። ኣብታ ዕለት ኢኹም እምበር ኣብቲ ካልእ ጽቡቕ ኣለኹም። እታ ዕለት ግን ካብ 20 ክሳብ 23 ወርሒ 4። ካብ 23 ሚያዝያ ክሳብ 24 ጉንበት 1993። ወርሒ ሙሉእ። ወርሒ ሙሉእ። ናይ መወዳእታ ደሓን ተረዳድኡ እሞ እዚኣ በሉኒ ሽዑ ናይ መወዳእታ ንጽርቲ መልሲ። ሚያዝያ 3። ሚያዝያ፣ ካብ ሚያዝያ 23 ክሳብ ሚያዝያ 25 1993። እሳ ንጽርቲ መልሲ ምስ ጽቡቕ። ካብ 23 ክሳብ 25 ሚያዝያ 1993። ኮሊልኩም፣ ኮሊልኩም ኣምጺኹም ኣምጹ። ሕራይ ኣቶ ከሊፋ፣ ኣብ ግዜ ረፈረንደም ቀዳማይ ዙርያ ወሪደ ኢልካኒ። ኣብ ግዜ ረፈረንደም እንታይ ትዝክር? እቲ ዝነበረ ሃዋህው ብኸፊል ግለጸልና። ይዝከረካ ዲኻ? እወ፣ ዝከረኒ፣ ዝከረኒ ኣጸቢቑ። ሽዑሲ መቸም ከም ሓድሽ ተፈጠርካ ኮይኑ እዩ ዝስምዓካ። ሽዑ ዝነበረ ሃዋህው ንበይኑ እዩ። ብፍላይ ኣብዛ ከባቢ ካቴድራል ዝነበረ ሳዕስዒትን ታሕጓስን ጨፈራን ኣይርስዖን እየ። ካብዛ ሓንጎለይሲ ኣይርስዖን እየ። ሓንቲ ዋዛ ከዕልለኩም ሽዑ። ሓንቲ ጓልሲ ጓል ገዛውትና እያ። ኣነ ንሳን ኣይንሰማማዕን ኢና። ኩሉ ግዜ እየ ዝቕጥቅጣ። ነግራም እያ ድማ እታ ጓል። ሕጂ ሽዑ ካቴድራለ ኣብኡ እንዳ ሳዕሳዕና እንዳ ተጻወትና ትመጽእ ኣጋጣሚ። ሽዑ ንዓይ ሪኣ ክትሃድም ደልያ። ንዕነ ኣጆኺ፣ ካብ ሎሚ ነጻን ሉዓላዊትን ኢኺ፣ ኣይትንክፈክን ኢላ። ሕጂ እዚኣ ትዝከረኒ። ሽዑ ኸኣ ፍሉይ እዩ ነይሩ። ፍሉይ እዩ ነይሩ። ምኽንያቱ እቲ መኸተምታ ናይ 30 ዓመት ቃልሲ መኸተምታ ተገብረሉ፣ ብድምጺ ድማ ህዝቢ ኤርትራ ናጽነቱ ዝመረጸሉ እዋን ስለ ዝነበረ፣ ኣብቲ ሃዋሁ ብጣዕሚ ዝነበረ ሓጎስሲ መግለጺ ኣይነበሮን። ኣድሚጽካ ዶ ሽዑ? ኣድሚጸ፣ ኣድሚጸ። ልዕሊ 18 ዓመት ነይርካ ማለት እዩ። እታ ሰማያዊት ወዳ። እታ ሰማያዊት 10 ግዜ ከምዚኣ ገይረ ሪኣ። እወ፣ ንናጽነት። እዋ፣ ኣብታ ታሽቦ። እታ ሰማያዊት ንዓ ከእቱ፣ ቀይሕ በዚ፣ ሰማያዊ በዚ ሒዝካ እዩ። እዋ፣ እንዳፈራህካ እዩ ሽዑ፣ ከይትጋገ። ብምሕር ስምዒት ማለት እዩ። ሕራይ ዩስራ፣ ናባኻ ክምለስ። እዛ ሕቶ ምስ ሓተትኩስ ተቐዳዲምኪ ክትምልስያ ተመናጢልኪ። ረፈረንደም ነይርኪ ዲኺ? ኣይዝከረክን እዩ? ኣይነበርክን። ሕራይ ብዛዕባ ረፈረንደም ትፈልጥዮ እስከ ንገርኒ። እወ፣ ረፈረንደም ሕጂ ክንብል ከለና ሓንቲ ሃገር ወላ ደኣ እምበር ካብ ባዕዳዊ መግዛእትታት ነጻ ትኾን፣ ከም ሃገር ትፍለጠሉ ነገር ተኾይኑ ግን ረፈረንደም ኣካይድካ፣ ብድምፂ ኣካይድካ ሓንቲ ሃገር ትበሃል ማለት እዩ። ስለዚ ረፈረንደም ተኻይዱሲ ኤርትራ ሓንቲ ካብተን ናይ ዓለምና ሃገራት ምዃና ተለልያ ልኡላዊትን ነጻን ተባሂላ ማለት እዩ። መሓመድ፣ ክንደይ ሚእታዊት እዩ እወ ንናጽነት ኢሉ ድሚጹ? 99.8። ራይ፣ ጽቡቕ። ኢማን፣ እንታይ ረፈረንደም ንዓኺ? እንታይ ማለት እዩ? ኣይትንገራ መሓመድ፣ ባዕልኻ እስከ እንታይ ማለት እዩ ረፈረንደም? ኣይትመሃርዎ እንዲኹም ኣብ ሳልሳይ ክፍሊ? ኣይትመሃርዎ ነው? ኣይተምሃርናዮን ዘለና ሕጂ። ደሓን እንታይ ማለት እዩ? እስከ ባዕልኺ እስከ ፈትኒ፣ እንታይ ማለት? ብኣኽስ እንታይ ይርደእኪ? እንታይ ማለት እዩ ረፈረንደም? ብዙሕ ዓይነት እዩ። ዓበሊ። ናጽነት። ረፈረንደም ናጽነት ማለት እዩ ኢላትና ኢማን። ጽቡቕ። ሕራይ ክቕጽል እየ። ንኤርትራ ሃገርና ካብ ዝገዝእዋ ባዕዳውያን ኢጣልያን እንግሊዝን ይርከብዎም። መግዛእታዊ ፖሊሲ እንግሊዝን ጣልያንን እንታይ ነይሩ? ነቲ ዝገዝእዎ ሕብረተሰብ ኣብ ምምሕዳር ዝኽተልዎ ዝነበሩ ፖሊሲ ኸ እንታይ እዩ? ኣብ ጥልያን ዝኽተልዎ ዝነበረ ፖሊስን ኣብ እንግሊዝ ዝኽተልዎ ዝነበረ ፖሊሲ። ኣብ ግዜ እንግሊዝ ተረዳዲእና ኢና። ኣብ ግዜ እንግሊዝ ከፋፊልካ ግዛእ ዝብል ፖሊሲ እዩ ነይርዎ። ኣብ ግዜ ጥልያን ድማ ኣድልዎ ነይሩ። ነቶም ኢጣላውያን ዕድል ናይ ትምህርቲ፣ መነባበሪኦም ኩሉ ጽቡቕ። ንኤርትራውያን ግን ዕድል ትምህርቲ የለን፣ ናብራ የለን። ሕጂ ናይ ጥልያን ከፋፊልካ፣ እዚ ናይ ጥልያን ኣድልዎ ማለት እዩ። ብኣድልዎ እዩ ዝገዝእ ነይሩ። እንግሊዝ ከዓ ከፋፊልካ ግዛእ። ምሉእላ ዶ? ሓረ። ናይ ጥልያን ማለት እዩ። እቲ ዝጥቀመሉ ዝነበረ ፖሊሲ ሲ፣ ኤርትራውያን እሞ እንታይ ይበሃሎም፣ ከይነቕሑ እሞ ዳሕራይ ሽዑ መሰሎም ከይሓቱ ኢሉ ዝገብሮ ዝነበረ እዩ። ጽቡቕ መሓመድ። ጥልያን ዓሌታዊ ፖሊሲ፣ ኣብ እንግሊዝ ከዓ ከምዛ ክንብላ ዝጸናሕና ከዓ ከፋፊልካ ግዛእ ማለት እዩ። ሕራይ። መግዛእቲ ጥልያን ዝገደፈልና ብዙሕ ኣሰራት ኣለዎ። ሕጂ ካብቶም ዝገደፎም ኣሰራት ብቐረባ ንሪኦም ገለ እንታይ ኣለዎ? እንታይ ትዝከር? ከም መንገዲ ባቡር ዝተሰርሖ፣ እዚ ኩሉ ህንጻታት ማለት እዩ። ህንጻታት ዘሎ በስመራ ኣንቲኮ ኩሉ። ኣብ ኦኬ፣ ዕድል እዩ ስራዳን። ኣብ ምስታይ ሜስ ትብል ቦታ ኣላ፣ ምሽ በዚ ዞባ ዓንሰባ፣ ኣብኡ ኣላ ዝሰርሕዋ ቢንቶ። ብዘይ ጣልያን ዝተሰርሐት። እሺ። ካብዚ ሲ ብዙሕ ነገራት እዮም ገቢቶም ናብ ዓዶም ወሲዶም ማለት እዩ። ኣብቲ መጀመርታ ከታልሉ እዮም ወሲኖም፣ ከም ንኤርትራውያን ሲ ምሳና ምኹኑ፣ ምሳና ሕበሩ፣ ኣብቲ መወዳእታ ናይዚ ኲናት ድማኒ ድላይኩም ናትኩም ክንህበኩም ኢና፣ ዝደለኹሞ ናጽነትኩም ድዩ ካልእ ሲ ክንህበኩም ኢና ኢሎም እዮም ጀሚሮሞ። በት ከምቲ ድረኣናዮም ግን ተገምጢሎምና እዮም ማለት እዩ። ተገምጢሎምና ኢኻ ክትብሎም ትኽእል። ነቲ ድነበረ ህንጻታት ብምሉእ ተሃኒጹ ድነበረ ዝተፈላለየ ፋብሪካታት ኣዕንዩ፣ መግዛእቲ መን እዩ? መግዛእቲ እንግሊዝ ኣዕንዩ ንዓዱ ወሲዱ ማለት እዩ። ዝተፈላለየ ዓይነት ናይ ባቡር መንገዲ ባቡራት ኣዕንይዎ እዩ። ተለፈሪካታት ከምኡውን ፋብሪካታት ብዙሕ ኣዕንዩ ከይዱ ማለት እዩ። ተለፈሪካ ኣብቲ ሽዑኡ ንጥቀመሉ ዝነበርና መጓዓዝያ እዩ። ክንደይ ኪሎ ሜተር ይኸውን ናይ ተለፈሪካ ኣብ ኤርትራ ተሃኒጹ ዝነበረ ትዝክርዮ? 71 ኪሎ ሜተር። 71 ኪሎ ሜተር። ጽቡቕ። ሕራይ ወይዘሮ ሶፍያ፣ ጥልያን ዝገደፈልና ብዙሓት ኣሰራት ኣለዉ፣ ከምዚ ክገልጽዎ ዝጸንሑ ማለት እዩ። ብዘይካ እቲ ክድህሰሱ ዝኽእሉ ነገራት፣ እዞም ህንጻታት ንብሎም ዘለና፣ ብዘይክኡ ኸኣ ቋንቋ ብዓቢኡ ኸኣ ገዲፍልና። ገለ ካብ ቋንቋታት ጥልያን ክሳብ ሕጂ ንጥቀመሉ ዘለና፣ ዋላ ኣብ ንብረት ገዛና ከማን፣ እስከ ገለ ገለ ጥቀስለይ። ማንካ ኣሎ ማለት እዩ፣ ፋርኬታ፣ ኮሞዲኖ፣ ማሽራቤዲ፣ ኣርማድዮ። እዘን ትብልየን ዘለኺ ግን ኩለን ብትግርኛ ክትትርጉምለይ ኢኺ። እዋ። ደሓን፣ ክፍትን፣ ክፍትን ደሓን፣ እየ፣ ጸገም ተሓጋገዙ የለን። ደሓን። እዋ፣ ጸገም የለን። ማንካ ኢልና ጀሚርና። ኣብ ትግርኛ እንታይ እዩ ዝበሃል ማንካ? ማንካ ኢደ በይዛ ይበሃል። ኢደ በይዛ፣ ወይ በጃ ኢድ። በጃ ኢድ፣ እዋ። ኣራይ። ኣራይ። ፋርኬታ። ከምኡ እዩ ትኸውን። ኣርማድዮ ከብሒ ትኸውን። ኣራይ። እስከ። መሓመድ ከ ኣለካ ድዩ? ኣለካ ዶ? በቃ። መስኮት እንታይ ኢና ንብሎ? ፌነስትራ። ካልእ ከ? ኢማን ከ? ሓንቲ ንገርኒ። ዋላ ናይ ማማ ድገም እየ ደሓን። ላቫንዲኖ። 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 እንታይ ይበሃል ብትግርኛ? መሕጸቢ ኢድ። ኣነ ድማ ሓንቲ ክፍትን፣ ባኞ ድማ መሕጸቢ ነብሲ። እሰይ፣ ኣራይ። ኣራይ፣ ጽቡቕ። ንቅጽል ኢና። ታሽዐይቲ ሕቶና ትኸውን ኣላ ማለት እዩ። ደራሲ መጽሓፍ ሕድገት ዘየፍቅድ መሰል መን እዩ? ተኪኤ በየነ። ተረዳድኡ፣ ቅድሚ ምምላስኩም ተረዳድኡ። ተኪኤ በየነ። ውድእቲ መልሲ ድያ? ይስራ፣ መሓመድ፣ ኢማን ከ? ከጠራጥረኩም ኢለ ኣይኮንኩን፣ ግን ውድእቲ ተኾይና ውድእቲ እያ በሉኒ። ተኪኤ በየነ። ተኪኤ በየነ። ናይ ተኪኤ በየነ መጽሓፍቲ ዘንበብኩሞ ኣሎ ዶ? ደሓን ናብታ መልሲ ክንከይድ ኢና። ደራሲ መጽሓፍ ሕድገት ዘየፍቅድ መሰል ጸሓፊ ህግደፍ ስዉእ ኣልኣሚን መሓመድ ስዒድ እያ፣ ተኪኤ በየነ ኣይኮነትን። ደሓን፣ ካብዚ ኩሉ ሕቶ ሓንቲ ክትጋገዩ እኳ ንቡር እዩ። ክንቅጽል? ክንቅጽል? ሓደ። እዚ ዘለናዮ መደብ እንታይ መደብ እዩ እሞ? መደብ ቡያ። ቡያ። ዓው ኣብለ። መደብ ቡያ ማለት እዩ። ቡያ። ሕራይ፣ ቡያ እንታይ ማለት እዩ ይስራ? እዋ፣ ሕጂ ቡያ ክንብል ከለና ሓንቲ ካብ ቦታታት ኤርትራ ኮይና፣ ኣብ ቀደም ጥንቲ ማለት እዩ፣ ኣብ ዓለምና ሲ ህልዋት ሰባት ቅድሚ ክንደይ ዓመታት ከም ዝነበረት መረጋገጺ ዝነበረት ቦታ እያ ማለት እዩ። ኣብኡ ዓስከሬን ተረኺቡ፣ ሽክና ናይ ሰብ ዝተረኸበ ህላው ናይ ሰብ ሲ ክንዲ ክንደይ ዓመት ምዃኑ ዘረጋገጸት ቦታ እያ ቡያ ትበሃል ማለት እያ ቦታ። ኣሰር ጥንታዊ ሰብ ዝተረኽበሉ ቦታ ማለት እዩ። ኣሰር ጥንታዊ ሰብ ዝተረኽበሉ ቦታ ቡያ። ቡያ። ቡያ ዶ ክብለኩም? ጽቡቕ። እተን ዝጸንሐን ሕቶታት እኳ ወዲኤን እየ፣ ብ10 እየን ማለት እዩ። ግን ሶፊያ እንታይ ክትብሊ ሰሚዐኪ? ኣብታ መበል ታሽዐይቲ ዝሓተትክዋ ሕቶ፣ ሕድገት ዘየፍቅድ መሰል ትብል መጽሓፍ ናይ መን እያ ኢለ፣ ግን እታ መልሲ ኣይተመለሰትን። ግን ደሓር ምስ መን ነገርኩኹም እታ መልሲ ግን ይፈልጣ እየ ገለ ኢልክኒ እሞ፣ ኣብ ምንታይ እያ ክትፈልጥያ እታ መጽሓፍ? ኣብቲ ግዜ ናይ መስዋእቱ ሲ ሽዑኡ ንዕኡ ድምልከት ኣብ ጋዜጣ ይወጽእ ነይሩ ጽሑፋት፣ ኣብኡ ኣንቢበያ ነይረ። ሕራይ ክቡራት ተኸታተልቲ መደብ ታሪኻዊ ፍልጠት ቡያ፣ ናይ ሎማዓንቲ ሒዝናዮ ዝነበርና መደብ ምስ ስድራ ቤት ዝነበረ ውድድር ናይ ታሪኻዊ ፍልጠት ቡያ ኣብዚ ወዲእና ኣለና። ኣብ ዝመጽእ ግዜ ምስ ካልእ ስድራ ቤት ከምዚ ዓይነት ውድድራት ክህልወና እዩ። ክሳብ ሽዑ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።